ናይ ግዳያት ምስክር። ቃንዛ ውሽጠይ። ኣብታ ጸላም ለይቲ ማዕበል ክገላበጥ፣ ኣውያትናን ስቓይናን ድምጽና ክዕበጥ፣ ምሕጽንታን ምህለላን ኣእዳው ክወጣወጥ፣ ቋሕን ሰምን ኮይኑ እታ መርከብ ክትግልበጥ። ቅልስ ገጢምናዮ ናይ ሞትን ህይወትን፣ ረድኤት ጸዊዕና ክሳብ ዓዲ ጥልያን፣ ሓባሪ ክኸውን ኣቃጺልና ክዳን፣ ጸማም እዝኒ ሂቦም ንዓና ኣብ ምድሓን። ቃንዛ ውሽጠይ። ኮነ ድማ ክትኣምኖ ዘጸግም ኣልማማ መቕዘፍቲ፣ ንኡሳት ዕሸላት ከይዶም በብሓንቲ፣ ባሕሪ መንጢሉና ኣብታ ጸላም ለይቲ። ኢለ ኢለ እንከዘንቱ ውጻእ መዓት ኮይነ፣ ምስ ውሽጠይ ይጋጮ ምእማኑ ስኢነ። ንብዓተይ ንብዓተይ ዛርዩ ኣብ ገጸይ ነቒጹ፣ ሕልናይ ይቕስቀስ ወቕቲ መመሪጹ። ምቕሳን ከሊኡኒ ሃፈስታ ረመጹ፣ ክውንነት ክሒደ ይጽበ ክትመጹ። ንኡሳተይ ንኡሳተይ ተፈሊኹም ካባይ እናረኣኹኹም፣ ንቡር ዝሰኣንኩም እንከይተላበኹም፣ ኣነሞ ኣነሞ ተሳቕየ ብዝኽርኹም፣ ቀትሪ ኮነ ለይቲ ይሓስብ ብኣኹም። እናተራእየኒ ሰሓቕ ጸወታኹም፣ ግዳ ግዳ ከዘንቱየ ኮይነ ኣብ ክንዳኹም፣ ኩሉ ከዘንቱየ ኮይነ ኣብ ክንዳኹም። እምበር እምበር መዓስ ከምዚ ነይሩ ትልምኹም ሕልምኹም፣ ትጽበ እንድያ ነይራ እታ ለዋህ ኣደኹም፣ ሃለው ክትብልዋ ክትሰምዕ ድምጽኹም። ንስኹም ግን፣ እወ ንስኹም ግን ሞት ኮይኑ ዕጫኹም፣ ኣጻምእ ሰጊርኩም ኣብ ማይ ተቖጺኹም። ይዝከረኒ እባ ጎደናታት ኤርትራ ስእልኹም መሊኡ፣ መርድእኩም ክርኢ ህዝቡ ተጎቢኡ፣ ኣዴታትኩም ዝርንዛሕ ክነብዓ፣ ንቡር ኣብ ዘይብሉ ስምኩም ክጽውዓ። ዳሕራዩ ከኣ ገድድ ናይቲ ጨካን ስርዓት፣ ከምቲ ዝለመዶ ደጊምዎ ክድዓት። ዘይሕጋውያን ኢሉኩም ቀሊዑ መቕንዓት፣ ንሱ ኣብ ወንበሩ ንኸማሲ፣ ኣዕጽምትኹም ፈሪድዎ ንጋህሲ። ኣነ ግን ኣነ ግን ኣለኹ ወገናተይ፣ ከዘንቱየ ንውዕለኹም፣ ኣብታ መራር ምሸት ነይረ እንድየ ምሳኹም፣ ውጻእ መዓት ኮይነ ተሪፈ ካባኹም፣ ኣብ ኣእዛነይ ዘሎ ቃንዛ እህህታኹም። ስለዚ ስለዚ ድማየ ኣነ ንብርዐይ ኣልዒለ፣ ስለ ዝሓለፈ ገለ ክብል ኢለ፣ ቃልን ሓረግን የላግብ፣ ግን ከኣ ፍጹም ዘይዓግብ። ክሕንጥጥ ይብል እሞ ውሽጠይ ይነግረኒ፣ ጅምር ምስ ኣበልኩ ንብዓት ይስዕረኒ፣ ጅምር ምስ ኣበልኩ ንብዓት ይስዕረኒ። ድሕሪ ክንደይ ሕዝ ግድፍ እነሆ በቒዐ ነዚኣ ክጽሕፍ። ንዓኹም ዘይትበቅዕ ምዃና ኣይጠፍኣንን፣ ግን ከኣ ብመጠኑ ደኾን ሕልናይ ይቐስን እናበልኩ ይማጎት እንታይ ከም ዝውስን። ሕጂ ግን፣ ሕጂ ግን ወሲነ ኣብ ሓዘን ከይነብር፣ ዛንታኹም ከይቅበር ዓቕመይ ንኽገብር፣ ንቡር ቀብሪ ክትረኽቡ ወጺእኩም ካብ ጋህሲ፣ ኣብ ቅርዓት ዓድኹም ኣብቲ መሬት ራሕሲ፣ ዓጽምኹም ክነብር ከቑመልኩም ቅርሲ፣ ንሱ'ዩ ግዴታይ እቲ ናተይ ቃልሲ። ይከኣሎ ውጻእ መዓት። ሕጂ ግን፣ ሕጂ ግን ወሲነ ኣብ ሓዘን ከይነብር፣ ዛንታኹም ከይቅበር ዓቕመይ ንኽገብር፣ ንቡር ቀብሪ ክትረኽቡ ወጺእኩም ካብ ጋህሲ፣ ኣብ ቅርዓት ዓድኹም ኣብቲ መሬት ራሕሲ፣ ዓጽምኹም ከንብር ከቑመልኩም ቅርሲ፣ ንሱ'ዩ፣ ንሱ'ዩ ግዴታይ እቲ ናተይ ቃልሲ፣ ንሱ'ዩ ግዴታይ እቲ ናተይ ቃልሲ።